እቲ ኲናት መረበት ሓሰን ደምሲስዎ እዩ። ስድርኡን መሓዙቱን ገዲፉ ክሃድም ተገዲዱ። ሕዚ ንበይኑ ኣብ ጀርመን ይርከብ። ለይቲ እቲ ሕማቕ ተዘክሮታት ብሕልሙ እናመጹ ድቃስ ይኸልእዎ። ካናቢስ እንተትኪኹ ጥራሕ እዩ ዕረፍቲ ዝረክብ። ኣብ መዓስከር ስደተኛታት ዝርከብ ማትያስ ብዛዕባ መቕጻዕቲ ሕርሻ፣ ንግድን ዋንነትን ካናቢስ ኣብ ጀርመን ይዛረብ። ኣብ መረበቱ ፍልይ ዝበለ እዩ። ኣብ ጀርመን እቲ ቅጽዓት ክሳብ ምኽልኻል ሕቶ ዑቕባ ወይ ድማ ብርካብ ስልጠናን ስራሕን ክኸይድ ይኽእል። ኣዘውቲርካ ካናቢስ ምጥቃም ጥዕናኻ ጎዲኡ ናብ ወልፊ ከእትወካ ይኽእል እዩ። ጽኑዕ ናይ ሓንጎል ሕማምን ከምኡ እውን ሕማቕ ኣካላዊ መጉዳእትን ከስዕብ ይኽእል እዩ። ካናቢስ ድሕሪ ምጥቃም ትኹረት ዘይምግባርን ድኻምን ክስምዐና ይኽእል። ስለዚ ድሕሪ ምጥቃም ካናቢስ መኪና ምዝዋር ሓደገኛ እዩ። ብፍላይ ድማ ኣብ ኢንተርኔት ዝግዛእ ሃርባል ዝተሓወሰ ምጥቃም ሓደገኛ እዩ። ካናቢስ ኣይሓውስን፣ ኮይኑ ግን ኬሚካላዊ ትሕዝቶ ኣለዎ። ሓሰን ኣብ ጀርመን ንዝህልዎ መጻኢ ዕድል ከየበላሹ ህይወቱ ክቕይር ወሲኑ። ናብ ዶክተር ከይዱ እውን ብዛዕባ ዘለዎ ናይ ጸገማት ርእሲ ክዛረብ ወሲኑ። እቲ ጉዳይ ናይ ውልቀ ምሽጥር ብምዃኑ ነቶም ዶክተር ይኣምኖም እዩ። ሎሚ ምሸት እውን ንማትያስ ናብቲ ኩዕሶ እግሪ ዘዘውትረሉ ቦታ ሒዝዎ ክኸይድ እዩ።